ንኹሎም ሓረስቶት ናብ ኣብነታውያን ሓረስቶት ንቐይሮም። ክሊ ኣየር ፕላኔት ዓለም ወትሩ ኣብ ስግኣት ተጸሚዱ እዩ ዝርከብ። ጮራታት ጸሓይ ዝጋርዱ ቀጸላታት ኣዞን እውን ዓቕሞም እናነከየ ምምጽኡ ስክፍታ ተመራመርቲ ናይቲ ዓውዲ በብግዜኡ ክቐርብ ጸኒሑን ኣሎን። ካብቲ ኣውራ ጠንቂ ናይ ስግኣት እዚ ኸኣ ብርሰት ኣግራብ ምዃኑ ይጥቀስ። ኣግራብ ኪንየው ክዳንን ስልማትን መሬት ምዃኖም ኣብ ምዕቃብ ክሊ ኣየር ዘለዎም ተራ ካብ ማንም ዝተኸወለ ኣይኮነን። ኣግራብን ገረብን ምቹእ ኣከባቢ ንምፍጣር፣ ጥሉል ኣየር ንምሽባብ፣ ህበብሎን ዘረጊቶን ንምስባር፣ ስነ ህይወታዊ ብዙሕነት ንምዕቃብ፣ ፍግረ መሬት ንምቁጽጻር፣ ምንጪ ጥላለትን ዝናብን ብምዃን ኣዝዩ ዓቢ ግደ ዘለዎም ኣብ ርእሲ ምዃኖም፣ ኣብ ዝተፈላለየ መዓላታት ኢንዳስትሪ፣ ኣብ ቀመማትን መድሃኒትን፣ ስነ ህንጻን ካልእ ኩሉ ማሕበራዊ ህይወት ናይ ሰባት፣ ናውቲ ቤትን ካልእ ዕማማትን ዓቢ ኣስተዋጽኦ ዘለዎ እዩ። ነዚ ኣቐድም ኣቢሉ ዝተጠቕሰ ሓቅታት እዚ ብዕምቆት ተገንዚቡ ድማ እዩ ህዝብን መንግስትን ኤርትራ ካብ ጽባሕ ናጽነት ከም ዓብዪ ዋኒን ብምጥማት ነቲ ብባህርያውን ሰብ ሰርሖን ንጥፈታት ብኸቢድ ዝተሃሰየ መሬት ናብ ንቡር ንምምላስ ፍርያምነቱ ከም ዝዓዝዝ ንምግባር ዝዓለመ ዝተፈላለየ ወፍርታት ከካይድ ጸኒሑን ኣሎን። ካብ 2006 ዓመተ ምህረት ጀሚሩ ኸኣ ዓመት መጸ 15 ጉንበት መዓልቲ ሓምላይ ወፍሪ ተባሂላ ነቲ ብድሆታት ንምፍዋስ ዝተኻየደ ወፍርታት ገምጋም ስራሕ ዝካየደላን መተባብዒ ሽልማት ንዕዉታት ኣካላት ዝወሃበላን ዕለት ተባሂላ ካብ እትስመ ድሮ 13 ዓመት ኣቑጺራ ትርከብ ኣላ። እንሆ ድማ ሎሚ ዓመት ንደቅና ውሑስ ኣከባቢ ነውርሶም ኣብ ትሕቲ ዝብል ቴማ ብደረጃ ሃገር ንመበል 13 ግዜኣ ብረቡዕ 15 ጉንበት ተዘኪራ ውዒላ። ኣብቲ ኣብ ቀጽሪ ኤክስፖ ዝተኻየደ ስነ ስርዓት፣ ሚኒስተራት፣ ላዕለዎት ሓለፍቲ ግንባር፣ ኣመሓደርቲ ዞባታት፣ ኣዘዝቲ ሰራዊት፣ መራሕቲ ሃይማኖት፣ ላዕለዎት ሓለፍትን ክኢላታትን ከምኡውን ብርክት ዝበሉ ዕዱማት ኣጋይሽ ተረኺቦም ነይሮም። ኣብ መኽፈቲ ናይቲ ዋዕላ ኣወሃሃዲ ሽማግለ ሓምላይ ወፍሪ ኣቶ ፍጹም ሓጎስ፣ ብርሰት ኣግራብን እንስሳ ዘገዳምን ካብቶም ዛጊት ብድሆ ኮይኖም ዘለዉ ኣሰከፍቲ ተርእዮታት ምዃኖም ዝገልጽ ስፍሕ ዝበለ መደረ ኣቕሪቡ። ዋና ኣካያዲ ስራሕ በዓል ስልጣን ኣግራብን እንስሳ ዘገዳምን ኣቶ ኣብርሃ ጋርዛ እውን ብወገኑ፣ ሃገራዊ መዓልቲ ምግራብ ኣብ ልዕሊ ኣብረስቲ ኣግራብን እንስሳ ዘገዳምን ክውሰድ ዝጸንሐ ስጉምትታት ኣብ ክንዲ ዝእርሙ ኣተባባዕቲ ኮይኖም ምህላዎም፣ ኣራሚ ዝኾነ ሕጋዊ ስጉምቲ ምውሳድን ንዘሎ መምርሒታት ምኽላስን ብዕቱብ ክስርሐሉ ከም ዝግባእ እተዘኻኽር ዕለት ምዃና ገሊጹ። ሚኒስተር ሚኒስትሪ ሕርሻ ኣቶ ኣረፋይነ በርሀ እውን ብወገኑ፣ ገረብ ዘብርስ ዘሎ እቲ በሊሕ ፋስ ዘይኮነ፣ እቲ ጎዲም ሓንጎል እዩ ክብል ኣስፊሑ ድሕሪ ምግላጹ፣ ኣብ መዛዘሚ መደረኡ ኸኣ፣ ተተካእቲ ወለዶ ብባህሊ ምግራብ ክኹስኮሱ፣ ዓበይቲ ፍጻሜታት ብምግራብ ክስነዩ፣ ብኮም ትካላትን ውልቀ ሰባትን ዝትከሉ ፈልስታት ናይ ምጽዳቕ ዘለዎም ተኽእሎታት ዕዙዝ ስለ ዝኾነ፣ ክድፍኣሉ ከም ዘለዎ ኣዘኻኺሩ። ቀጺሉ ድማ ዝርዝራዊ ጸብጻብ ሓምላይ ወፍሪ 2018/19 ናይ ሽዱሽቲኤን ዞባታት ኣብ ምግራብ፣ ምሕዛእ፣ ምዕቃብ ሓመድን ማይን፣ ቆጣቢ ጸዓት መጎጎ ኣድሓነት፣ ዛጊት ተመስሪተን ዘለዋ ሓምላይ ክለባት ዘጠቓልል፣ ኣብ ዓድታት፣ ናይ እምነት ቦታታት፣ ኣብያተ ትምህርቲ፣ መንግስታውያንን ዘይመንግስታውያን ትካላትን ውልቀ ሰባትን ኣብ ውሽጢ እዚ ዓመት እዚ ዝገበርዎ ንጥፈታት ሓምላይ ወፍሪ ብዝርዝር ቀሪቡ። ተሳተፍቲ ናይቲ ዋዕላ እውን ኣብቲ ዝቐረበ ጸብጻብ ሕቶ፣ ርእይቶን ለበዋን ሂቦምሉ። ብድሕሪዚ ን85 ኣብነታውያን ኣልማዕቲ ናይ መተባብዒ ሽልማት ተዋሂቡ። ሸሞንተ ማክያቶ። ብናይ እምነት ቦታታት። ኣፍልጦ ምሃብ ክልተ ረብሓታት ኣለዎ። ነቶም ኣብ ጻዕርን ሓርኮትኮትን ዝርከቡ ዝያዳ ናህርን ድርኺትን ክፈጥሩ ጸዓት ይህቦም። ካብቲ ዝጸንሕዎ ናብቲ ዝበለጸ ክበጽሑ ሓያል መንፈስ ይኸስተሎም። በቲ ካልእ ሸነኽ ድማ ኣርኣያን ኣብነት ቅዱስ ምስዓብን ኣነ እውን ይኽእል እየ ዝብል ሓያል ጽልዋ ይፈጥር። ነዝን ካልእን ኣመልኪትና ምስ ኣወሃሃዲ ሽማግለ ሓምላይ ወፍሪ ኣቶ ፍጹም ሓጎስ ተዘራሪብና ነርና። ልክዕ በቲ ዝተፈላለየ እዋን መግዛእቲ፣ ኲናት፣ ደርቂ፣ እቲ ዝነበረ ተፈጥሮ ሃብቲ ናይ ሃገርና መስርሑ ሓልዩ ክኸይድ ዕድል ኣይሃብዎን ማለት እዩ። ከም ሳዕቤኑ እቶም ብርቂ ዝኾኑ እንስሳታት ገሊኦም ጸኒቶም፣ ገሊኦም ከኣ ኣብ ሓደጋ ምጽናት ኣንጸላልይዎም፣ ተመሳሳሊ ከኣ ኣብ ኣግራብ። ስለዚ ልክዕ ኣብ ድሕሪ ናጽነት መንግስቲ ልክዕ ከም ኣካል ዳግመ ህንጻ ብምውሳድ እዚኦም ብዝተፈላለየ መገዲ ዓንዮም ብውሑድ ቁጽሪ ኣብ ኢድና ዝበጽሑ ዳግም ንምስሳን ወፍርታት ከም ዝበልካዮ ወፍሪ ክረምታዊ ማእቶት፣ ወፍሪ ልምዓት ይበጋገስ ነይሩ። ነዚ ድርኺት ንምፍጣር ከኣ ኣብ 2006 ሓያል ጻዕሪ ንሓምላይ ወፍሪ ዝበሃል ወፍሪ ተበጊሱ ማለት እዩ። እቲ ወፍሪ እቲ ዕላምኡ እንታይ እዩ? እዚ ንቡር ናይ ግርማ ናይ ሃገርና ብምግራብ ናብ ንቡር ንምምላስ እያ። እዚኣ እታ መበገሲ። ግን እንታይ እንታይ ንጥፈታት ትብልካኒ? ኮም ዝሰረቱ ልምዓታዊ መደባት ተኻይዶም ማለት እዩ። ኮም ዝሰረቶም እንከለና እንታይ እዩ? ህዝቢ ባዕሉ ተዋሳኣይ ኮይኑ ባዕሉ ከዓ ተጠቃማይ ከም ዝኾነ። ሕጂ ከም መምዘኒታት ንጥቀመሉ ብዙሓት ክህሉ ይኽእል እዩ። ኣብ እምነት ቦታታት፣ መሳጊድ በሎ፣ ቤተክርስትያን፣ ኣብ ኣብያተ ትምህርቲ፣ ዓድታት፣ ብመሕዛእቲ፣ ብጎጎ መድሓነት፣ ነዚ ኩሉ ዘማእከለ ጌርና ወፍሪ ተጀሚሩ። ዓመት መጸ ኸኣ ግምገማ ይግበረሉ። ነቲ ግምገማ ኣብነታውያን ስራሕ ወይ ከዓ ብሉጽ ስራሕ ዝመርሑ ከኣ ሞሳ ከም መተባብዒ ናይ ሕርሻ መሳርሒ ድዩ፣ ጸሓያዊ መብራህቲ ድዩ፣ ብሽክለታታት ዓመት ዓመት ይወሃቦም ማለት እዩ። ምስ ገለ ካብቶም ተሸለምቲ ኣብ ዝተዘራረብናሉ ኸኣ፣ ሕራይ ተኸስተ ወልደገብርኤል፣ ንስኻትኩም ከ ብምንታይ ኢኹም ተሰሊምኩም? ሕራይ፣ ንሕና ኣብዚ ክንስለም ዝኸኣልና ምኽንያት፣ መጀመርታ እቲ ኣግራብ ንሕና ዝተኸልናዮ ቀላጥ ቦታ እዩ ነይሩ። ኣብ ከባቢ ሰንዓፈ ጎጎው ዝበሃል ቦታ እዩ። ሕጂ ኣብዚ ኣግራብ ክንግርብ እንከለና፣ መጀመርታ እቲ ጥቕሚ ናይ ኣግራብ ከምዚ ክግለጽ ዝወዓለ ሕጂ ንህይወትና እዩ። ሳሉ እዩ ኸኣ ንሕና ድፋዓትና ይኹን ዋላ ካልእ ካልእ ቦታታት ሳሉ ኢና ኸኣ ህይወትና ክንድሕን ክኢልና ማለት እዩ። ኣብ ኩሉ እቲ ንገብሮ ዝነበርና ንጥፈታት ብዘይ ኣግራብ ህይወትና እውን ክነውሕስ ስለ ዘይንኽእል፣ ጽላል እውን ክንረክብ ስለ ዘይንኽእል፣ ብኸምዚ መሰረት ከባቢና ናብ ሓምላይ ክንቅይር ኢልና 5,000 ዝኸውን ኣግራብ ተኺልና፣ ካብዚ 4,000 ፈልሲ ጸዲቑ ማለት እዩ። ኣግራብ ምትካል ጽቡቕ ድሌት ከንቅሎ ይኽእል። ድሕሪ ምትካል ዘሎ መስርሕ ግን ኣብ ሰናይ ድሌት ጥራሕ ዝምርኮስ ኣይኮነን። ሓያል ጻዕሪ፣ ዕቱብ ምክትታልን ሓላፍነትን ናይ ኩሉ ዜጋ ዝጠልብ ጉዳይ እዩ። ንሕና ከም ሰራዊት መጠን ኣብ ሓደ ቦታ ኮፍ ክንብል ኣይንኽእልን ኢና። ምናልባሽ ኣብ ገለገለ ቦታታት ሰራዊት ብሰራዊት ክትካእ ይኽእል። ኣብ ገለ ግን ገዲፍካዮ ትኸይድ ቦታታት እውን ኣሎ። ምስ ተኸልካዮ ገዲፍካዮ ትኸይድ። እቲ ክከናኸኖ ዘለዎ እቲ ህዝቢ እዩ። ኣነ ቀሺ ምሕረተኣብ ቀሺ ብርሃነ ይበሃል። ሕምብርቲ ኸኣ ኣብ ሕምብርቲ ባዕለይ ሓሲበ፣ ነቲ መሓዳሪ ሓሲበ፣ እዚ ኩሉ ከባቢ ዘሎ ናይ እንዳ ስውኣት፣ እዛ ጓል ሕምብርቲ መቓብር እዩ፣ ኣብኡ ኸኣ ኮፍ መበሊ እዩ፣ ጽላል ክገብር ኢለ፣ 5,000 ኣትኪለ ናብቲ ቦታ። ካብኡ ድማ ካብታ ኪዳነ ምህረት ሒዘ ማእከል ሕምብርቲ ከባቢኣ ኩላ ውሽጣ ገይረ ድማ 3,000 ገይረ ብቲ 5,000። 3,000 እንታይ? 3,000 ተኽሊ። ክንደይ እዩ ድኸውን ጸዲቑ ትብልዎ? ነቲ ቤተ ክርስቲያን ከ እንታይ ዓይነት ግርማን እንታይ ዓይነት ጽላልን ክህብ ጀሚሩ ኣሎ? እሱ ዳርጋ ኩሉ ጸዲቑ ናይዚ ቀደም። ሙሉእ ሽመይ ተስፋማርያም ባይረ ይበሃል። ባይረ ካሳ ይበሃል ማለት እዩ። ሕጂ ብተሸሊመ ዘለኹ ከዓ ብዛዕባ ናይ ሕርሻ ናይ ምግዳብ መሬትን ምጅራፍ ውሕጅን ማለት እዩ። ብኸምኡ ብናይ ሎመዓልቲ ተሸሊመ ዘለኹ ከዓኒ እዚ ትሪኦ ዘለኻ ናይ ምስክር ወረቐት ማለት እዩ። በምዚ ናይ ሎመዓልቲ ክግለጽ ዝወዓለ ኩሉ ሰብ ከዓ ኣብ ከምዚኢታት ተደኣ ወፊሩ ኣዝዩ ዕዉት ክመጽእ ሃገርና ኣብ ልምዓት ከም ትልወጥ እየ ዝኣምን ኣነ። እዚ ናይ ሎመዓልቲ ተገይሩ ዘሎ ኣዝዩ ሰብ ሞራልን ተስፋን ዘለዎ እዩ። ከምዚ ገይሮም ከዓ ጎስጓስን ትምህርትን ሞያን እንተ ደኣ ሂቦምና ዘይንበርትዓሉን ዘይንሰርሓሉን የለን። ብፍላይ ኣብቲ ከባቢና ኩሉ ክሰርሕ ምዃኑ እየ ዝኣምን ኣነ። ሕራይ፣ ስመይ ተኽላይ ሃይለ ገብረመስቀል ይበሃል። ምምሕዳር ከባቢ ዓዲ ኩቡሎ ኮይኑ ካብ ንኡስ ዞባ ድባርዋ ካብ ዞባ ደቡብ እየ መፂአ። ናብዚ ናይ ሎመዓልቲ ዕለት ምስታፈይ ከዓ ኣነ ዓቢ ሓበን እዩ። ምኽንያቱ ኣነ ቀዳምነት ነዚ ገረብ እዚ ክተኽሎ ከለኹ ውልቃዊ ተጠቃሚ ኮይነ እየ ተኺለዮ። እቲ ሚኒስትሪ ኣፍሊሱ የዕብዩ ብዝሃበኒ ኣነ ከዓ ናብ መዓላ ኣውዒለ ናብዚ ደረጃ እዚ በጺሐ ብቑዕ ኮይነ ኣብዚ ክቐርብ ከለኹ ዝያዳ ሓበን ዝስምዓኒ። እንታይ እንታይ ኢኻ ጌርካ? ኣነ ገይረ ዘለኹ ቀላሚጦስ እዩ። ቀላሚጦስ ኣብዚ ውሽጢ 4 ዓመት ልዕሊ 5000 ፈልሲ ወሲደ፣ 4200 ፈልሲ ግን ኣብ ቁም ነገር ዘውዓልክዎ እዩ እዚ። ዝጸደቐ ማለት? ዝጸደቐ ማለት እዩ እዚ ሕጂ። ቁሩብ ኣብኡ ግን ተጻብኦ ኣለና። ተጻብኦ እንታይ እዩ? ፍልሖ ዝበሃል ኣሎ። እቲ ፍልሖ እንታይ እዩ? ጒላ ስለ ዘለዎ ነቲ ጒላ ፍሒርና ኣስማት እቲ ስሙ ነውጽኦ ኢና፣ ግን በዚ እውን ክንዓግብ ኣይከኣልናን። ካልእ ኣብ ከባቢ ናይ ማይ ጸገም እውን ኣለና። እቲ ማይ ግን ኣነ ኣብ ክራማት፣ ቅድሚ ክራማት ምእታዉ ግንቦትን ሰነን እውን ዛልየ ደንዲለ፣ ክረምቲ ምስ ኣተወ ከኣ እንዳኾስኮስኩ እንዳርጋእኹ እንዳኾስኮስኩ እንዳርጋእኹ ክሳብ ናብ ቀውዒ ዝሰጋገር እሞ ኣብ ቀውዒ ካብቲ ዘሎ ሩባ ብሰከም ድዩ ብገለ እንዳገበርኩ ማይ ኣስትየ ናብ ዘለዎ ደረጃ በጺሐ ማለት እዩ። ብዝኾነ ዕዉት ኮይነ ብዚ ምብጽሐይ ከኣ ይሕጎስ፣ ይሕብነኒ። ሳሙኤል ንጉሰ ወልደስላሰ እበሃል። ናብዚ ቦታ መጺአ ዘለኹ ምኽንያት ከኣ ብምኽንያት መዓልቲ ምርኣይ ኣግራብ ብምግራበይ ንኽሽለም ኢለ፣ ምስ ዝተገብረለይ ዕድመ ክሽለም ኢለ መጺአ ኣለኹ ማለት እዩ። እቲ መደብ እኳ 500 ኣግራብ ኢና ተኺልና፣ ምስ መሓዙትና፣ ምስ የዕሩኽቲ፣ ስድራ ቤትና ኮይና፣ ቤተሰብ ኮይና ማለት እዩ፣ ተኺልና ነቲ ኣዳሊናዮ ዝነበርና ፈልስታት። ብምኽንያት ናቱ ከዓኒ ሕጂ ሎማዓንቲ መጺና ተሸሊምና ማለት እዩ። ገረብ ማለት ህይወት ማለት እዩ። ካብኡ ድዓቢ፣ ካብ ገረብ ድዓቢ ነገር የለን። ኩሉ ዜርካ ዜርካ ድመጽእሲ ናብ ገረብ ማለት እዩ። ካብ ገረብ ካብ ኩሉ ነገር ምንጩ፣ ጸዓት ይኹን ማይ ይኹን ኩሉ ነገር ካብ ገረብ ምንጩ። ገረብ ተለስ ስሕበት ማይ ኣሎ፣ ፍግረ መሬት የለን፣ ብዙሕ ነገራት ጥቕምታት ኣሎ። እዚ ብምርዳእ ኸኣ ቀዳምነት ሂብና ክንሰርሓሉ ከም ዘለና ኣሚንና፣ ኣብዚ ሕጂ ንጅምሮ ዘለና ኢልና ናይ ሓዳርና ፕሮግራም ብኡ ክንጅምር ተተባቢዕና። እዚ ሕጂ ተዋሂብና ዘሎ ሽልማት ናይ ምስጋና ወረቐት ተዋሂብና ኣሎ። እዚ ኸኣ ዝያዳ ነቲ ተኺልናዮ ዘለና ገረብ ክንከናኸኖን ሓላፍነታውያን ኮይና ኣብቲ ሞያ ክንከይድ እውን ሓደ ሓላፍነት ደሸክመና ስራሕ ኮይኑ፣ ኩሉ ሰብ ከኣ ነዚ ክደፍኣሉ ኣለዎ። ምኽንያት እንዳገበረ መዓልቲ ስውኣት ገለ ክልተ ገረብ ሰለስተ ገረብ ተተኺልካ፣ መዓልቲ ናጽነት ከምኡ እንተተኺልናስ ሓምላይ ትቕየር እያ ዓድና። ኣነ መሓሪተ ራኪ ይበሃል። ካብ ሸሸረማ ከባቢ ከረን፣ ዞባ ከረን ከባቢ 7 እየ። ሕጂ መጎጎ ኣትሓናት፣ 60 መጎጎ ኣትሓናት ሰሪሐ። 60 መጎጎ ኣትሓናት ክሰርሕ ከለኹ ዋላ በብዓዲ ከማን ንዘውር ነይርና። በብዓዲ ዜርና ንሰርሕ ነይርና። ሕጂ እቲ ዝሰራሕናዮ ሰሪሕና፣ እቲ ጥቕሚ ናቱ ብዕንጨይቲ ይኹን ብጓህሪ ይኹን ብኹሉ ጽቡቕ እዩ። ትኪ የብሉን፣ ሕማም የብሉን፣ ጽማም የብሉን። ሕጂ ካብቲ ሕማም ሕጂ እዚ ስታይ ኣለዎ ከዓ ቱቦ ኣለዎ። እቲ ትኪ በቲ ቱቦ ይወፅእ። ኣፂና ልክዕ ንሰርሖ። ኣፂኻ ኢኻ ትሰርሖ። ዕንጨይቲ ብዙሕ ኣይወስድን። ክልተ ዕንጨይቲ ብቃንጫ ገለ መሌታት ጌርካ ትስንክቶ ማለት እዩ። እቲ ጥቕሚ ናቱ በዚኣ ወገን ፈሊጥናዮ። እቲ ዝሰርሐ ሰሪሑ፣ እቲ ዘይሰርሐ ከዓ እንደገና ክሰርሕ ጥራሕ እዩ ዝደሊ ዘሎ። እዚ ኣኼባ ኸ ከመይ ረኺብክዮ? ብዛዕባ ምንታይ እዮም ዝዛረቡ ዘለዉ? ከመይ ደጊፍክዮ? በቲ ዝተገብረልኪ መተባብዒ ኸ ማዕረ ከመይ ተሓጒስኪ? ኣብዚ ዶ? ኣብዚ ብጣዕሚ ተሓጒሰ። ብጣዕሚ ካብዚኣ እንተ ዝተርፍ እኳ ምሰንበትኩ። ሕጂ ብጣዕሚ ተሓጒስና። ኣኼባ ቅድም ልቢ ወሲድና፣ ደሓር ከኣ ኣእምሮ እቲ ናትና ንሰርሖ ዝነበርና ከኣ ኣብ ዓላ ዝወዓለ ብጣዕሚ ኢና ተሓጒስና። ትንስኤ ቀሺ ፍስሃጽዮን ይበሃል። ዝነብረሉ ናቕፋ፣ ቦታ ናቕፋ ማለት እዩ፣ ዞባ 2። ብዝሰራሕኩሉ በቲ ዝተዋሃበኒ ፍቓድ ሰሪሐ መጎጎ ኣድሓነት፣ ጽቡቕ ከኣ ረኺበሉ። ፍቓድ ደድልዮ ኣድሓነት ምስራሕ ደኣ ምትብባዕ እምበር። ምትብባዕ እንዲ በቲ ዝተዋሃበካ መተባብዒሲ፣ ናይ ሕርሻ መተባብዒቲ ናይ ኣድሓነት ሓጺን ሂቦምና። ሰሪሕና፣ እቲ ዘስርሕ ኣካል እውን እቲ ዘርኢ ኣርእዩ ማለት እዩ። ሰሪሐ ከኣ ጽቡቕ ክስታይ ረኺበሉ ማለት እዩ። እስኪ ናቕፋን ከባቢኣንሲ መዓት ዱርን መዓት ኣግራብን ዘለዎ ይመስለኒ። ኣብ ኣድሓነት ምእታውኩምሲ እንታይ እዩ ረብሕኡ ትብልዮ? ኣድሓነት መጎጎ ቀደምን ሕጅን ሓደ ኣይክህሉን እዩ። እቲ ዘሎ ክስታይሲ እቲ ግዜ እወ ቀደም ነይሩ ዕንጨት። ሎሚ ግን ከም ከበሳ እዩ ኮይኑ ዘሎ። ምኽንያቱ ዕንጨት የለን። በቲ ዝበሃል ክስታይ ከኣ ስለ ዝዕገት ዘሎ ከኣ እቲ ሓምላይ ገረብ ይኸውን ስለ ዝበሃል ዘሎ ብኡ ምኽንያት ከኣ ዕንጨት የለን። ዘለካ ገፊፍካ መጎጎ ኣድሓነት ጌርካ ተጠቒምካ ንኽትነብር ጥራይ እዩ ዝብለካ ማለት እዩ። ኣድሓነት ከም ስማ እያ። ከም ስማ ኣድሒናትና እያ። ካብ ኩሉ ግልጽልጽ ኣይተብለና፣ ዕንጨት ኣይተብለናን እያ። ብኸምዚ ምኽንያት ከኣ ገረብና ይዕቀብ። ጥዕና እውን ኣለዋ። ትኪ ናባኻ ኣይመጽእን እዩ። ትስንክት ከም ዘለኻ ከማን ጻዕዳ ነጸላ ጌርካ ክትስንክት ትኽእል ኢኻ። ዋላ ሓንቲ እንታይ እሞ ጽቡቕ ኩሉ ናታሲ ከም ስማ እያ። ሕጂ እዚ ወፍሪ ክብገስ ከሎ ገለ መርሓ ጎደና ሮድ ማፕ ኣቐሚጡ ማለት እዩ። ነፍሲ ወከፍ ዕንጨቲ ተጠቃሚ ሕብረተሰብና ኣድሓነት መጎጎ ክትህሉ ኣለዋ። መዓስ? ብ2021። ሕጂ 2021 ምስ ኮነ ኣብ ሙሉእ ሃገር ክኣቱ ኣሎ እዩ ድብል ተወሳኢ። ስጋብ ክንደይ በጺሕና ንብል ኣለና? ኣዚና ትሒትና ኣለና። ስጋብ ሕጂ በጀካ ዞባ ማእከል ኦልሞስት ናብ 90ታት ተቐሪቦም፣ ናብ 100 ተቐሪቦም ዘለዉ ካልእ ዞባታት ትሒተን ኣለዋ ማለት እዩ። ስለዚ እዚ ድሕር ጌርና እንታይ ኢና ንገብር? እቲ ተሃልክና ዕንጨቲ ክንቁንሶ ጥራሕ ዘይኮነ ብገፈጥ መፈጥ ጌርና እውን ጸዓት ክንጥቀም ንኽእል ኢና ማለት እዩ። ብዓብዩ ግን ዝበልካዮ እዚ ናይ ምትሪ ጸዓትን ክሳይን ዝምልከት ግን ካልእ ጸሓያዊ ጸዓት ድዩ ኤሌክትሪካዊ ጸዓት ድዩ ገለ መለ ክምዕብል ኣሎ። ግን በዛ ወፍሪ ድሕር ክዛረብ ኮይነ ግን ኣድሓነት መጎጎ ከም ካልእ ምህዞታት እዘን ናይ መጎጎ ኣድሓነት ቀደም ከም ንፈልጠን ሕብረተሰብና ልክዕ ብዙሕ ቦታ ሒዝ ገለ። ሕጂ ግን እንታይ መፅአን? ሞባይል መፅአን። እዘን ሞባይል ሕጂ ሓይልታት ምክልኻል ከተእትወን ጀሚሮም ኣለዉ። እሱ ድሕር ቀፂልና፣ ምክንያቱ ካብ ቦታ ናብ ቦታ ክደሎ ሒዞሞ ክኸዱ እዮም። ስለዚ እዚ ኣብ መብዛሕትኡ ዕንጨቲ ሃልኪ ሕጂ ክቕንስ እዩ ማለት እዩ። ኣብኡ ዝዋስኡ ሰባት፣ እወ፣ ኣብ ሲሊንደር ዓይነት ክመፅእ ጋዛት እውን ከተኣታቶ ማለት እዩ። እዚ ምስ ካልእ ሚኒስትር ዝተዛረበ እየ ዘይትንከፍኮ። ካልእ ግን እንታይ ኢና ንገብር? መንእሰያት ኣለዉ፣ መሃዝቲ። ካብ ገፈጥ መፈጥሲ ፈሓም ከም ዝፍጠር ይገብሩ ኣለዉ። መጎጎታት ይገብሩ ኣለዉ። እዚኣቶም ከዓ ሪኮግኒሽን ንቦም ኢና። ንኣብነት ኣብዚ እንዳ ዓንዶም መጎጎ ዳህላክ ዝበሃል ሕጂ ከምኡታት ምህዞታት መዓት ገይሩ ኣሎ ፈርኔሎ። እንታይ? ምህዞ፣ ሓደ ፋርኔሎ። ካልእ እዚ ብገፈጥ መፈጥ ኣርቲፊሻል ወይ ከዓ ሰብ ሰርሖ ፈሓም ይምህዝ ኣሎ እሱ ተወዲ። ካልእ እዘን ሞባይል ኣድሓነት መጎጎ ኣብ ብዙሓት ወላ መዓስከራት ፈቲኖም ኣለዉ። ሓይሊ ባሕሪ፣ ኮርመናዕ፣ እዚ ዞባ ዓንሰባ። እዚኣተን ጽቡቅ ተቐባልነት ኣለወን። እዚአን ሕጂ ኣብ ነፍሲ ወከፍ ሰራዊት፣ ኣብ ነፍሲ ወከፍ ዓዲ ተረኣትየን ዕንጨትና ብ60 ሚእቲ ወይ ከዓ 70 ካብ ሚእቲ ክነጉድል ኢና ማለት እዩ። ስለዚ በርሰትና ብመንጽር ክንንከዮ ኢና ማለት እዩ። ስለዚ እዚኣ ዝበልካያ መሰረታዊት እያ። እዚ ከዓ ናብኡ ክንሰርሓሉ ንጽዕር ኣለና። በዚ ኣጋጣሚ እንታይ ክብል ደሊ፣ ኩሎም ኣመሓደርቲ ዞባታት ዝምልከቶምን ነዚ ጉዳይ ኣብ 2021 ዕላምኡ ክንሃርም ከም ቀዳምነቶም ስራሖም እዚ መጎጎ ኣድሓነት ምትእትታው ክጽዕሩሉ እየ ዘዘኻኽር። ዓደይ፣ ዓደየይ፣ ዓደይ፣ ለምለም ኩንለይ። ዓደይ፣ ዓደየይ፣ ዓደይ፣ ለምለም ኩንለይ።